መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብ ትግራይ ኣብ መንጎ ናብ ጉባኤ ዝኣተወ ውድብ ህወሓትን ብውዕል ፕሪቶርያ መሰረት ዝቖመ ግዝያዊ ምምሕዳር ትግራይን ተፈጢሩ ዘሎ ፖለቲካዊ ምምቕቓል፣ ከምኡ እውን ኣብ መንጎ ሃገራት ኤርትራን ኢትዮጵያን ዝምዕብል ዘሎ ምትፍናን ሰማይ ኣብ ዝዓርገሉ ዘሎ እዋን፣ ሎሚ ኣብ ከተማ ኣዲስ ኣበባ ዝተፈላለዩ ናይ ደገ ዲፕሎማሰኛታት ምስ ሰበ ስልጣን እታ ሃገር ኣብ ጉዳይ ቅልውላው ትግራይ ክዝትዩ ከም ዝወዓሉ ይጽብጸብ ኣሎ። ኣብቲ ብፕረዚደንት ግዝያዊ ምምሕዳር ትግራይ ጌታቸው ረዳ ይምራሕ ከም ዘሎ ዝተነግረሉ መድረኽ ዝተረኽበ ሚኒስተር ጉዳያት ወጻኢ ኢትዮጵያ ጊዲዮን ጢሞቴዎስ፣ መንግስቲ ፈደራል ኣብ ትግራይ ንዝምዕብል ዘሎ ኩነታት ብግቡእ ይከታተሎ ከም ዘሎ ተዛሪቡ። እቲ ሚኒስተር ጉዳያት ወጻኢ ርእሱ ዘግለለ ጉጅለ ህወሓት ስምምዕ ፕሪቶርያ ብምሉእነት ንኸይትግበር ማሕለኻ ኮይኑ ኣሎ ክብል ወቒሱ። ንሱ ስምምዕ ፕሪቶርያ ተፈጻሚ ንምግባር ድሩትነት እኳ እንተሃለወ፣ እቲ ስምምዕ ምሉእ ብምሉእ ተግባራዊ ንምግባሩ ይስራሕ ከም ዘሎ ተዛሪቡ። ስርዓት ህግደፍ ብወገኑ ነቲ ብሰበ ስልጣን መንግስቲ ኢትዮጵያ ዝወጽእ ዘሎ ንኤርትራ ዝምልከት መግለጺታት ሓንቲ እኳ ከየሕለፈ መልሲ ኣብ ምሃብ ተጸሚዱ ኣሎ። ንህግደፍ ወኪሉ ግብረ መልሲ ናይ ምሃብ ስራሕ ተተሓሒዝዎ ዘሎ ኸኣ ሚኒስተር ዜና የማነ ገብረመስቀል ሻርሊ ብመንገዲ ኤክስ ኣቢሉ ብምጽሓፍ እዩ። የማነ ኣብ ናይ ትማሊ ሓሙስ ጽሑፉ፣ ኤርትራ ነቲ ኲናት ትግራይ ደው ዘበለ ስምምዕ ሰላም ፕሪቶርያ ናይ ምዝራግ ድሌት ከም ዘይብላ ኣፍሊጡ። ቀጺሉ፣ ብወገን ኢትዮጵያ ብዛዕባ ኣፍደገ ባሕሪ ዝገዋሕ ዘሎ ንኲናት ዝዕድም መግለጺታት ጠንቂ ምትፍናን ይኸውን ከም ዘሎ ገሊጹ። ኤርትራ ነቲ ኣብ መንጎ ዝተፈላለዩ ኣብ ውሽጢ ህወሓት ዘለዉ ፖለቲካውያን ጉጅለታት ዘሎ ምግምማዕ ክትጥቀመሉ ድሌት የብላን ክብል እውን ሚኒስተር የማነ ገብረመስቀል ኣብ ዘውጽኦ መግለጺ ኣነጺሩ ኣሎ። ሓይልታት ኤርትራ ኣብ ውሽጢ ኢትዮጵያ ኣለዉ ንዝብል ክስታት ደጊሙ ዝነጸገ እቲ ሚኒስተር፣ ግጭት ንምውላዕ ጉልባብ ንምርካብ ዝዓለመ እዩ ክብል ገሊጽዎ። ኤርትራ ከምቲ ቅድሚ ሕጂ ኣብ ዝተፈላለዩ ኣጋጣሚታት ብዘየወላውል መንገዲ ዘስመረትሉ፣ ሃገርና ንስምምዕ ሰላም ፕሪቶርያ ናይ ምዝራግ ድሌት የብላን ዝብል መልእኽቲ እውን ኣብቲ ትማሊ ሓሙስ ዝወጸ መግለጺ ህግደፍ ሰፊሩ ኣሎ። ኣብ መወዳእታ እቲ ሚኒስተር፣ እቲ ኣብ መንጎ ህወሓትን ፈደራላዊ መንግስትን ዝተፈረመ ስምምዕ ውሽጣዊ ጉዳይ ኢትዮጵያ ምዃኑ ኢና ንኣምን ኢሉ። ጌታቸው ረዳ ትማሊ ኣብ ኣዲስ ኣበባ ንሓያሎ ጋዜጠኛታት ዓዲሙ ኣብ ዘካየዶ ጋዜጣዊ መግለጺ፣ ስርዓት ህግደፍ ነቲ ኣብ ውሽጢ ትግራይ ዘሎ ምግምማዕ ክምዝምዞ ይደሊ ከም ዘሎን ምስ ገለ ውሑዳት ጉጅለ ህወሓት ተላፊኑ እውን ኣንጻር መንግስቲ ኢትዮጵያ ውዲት ይኣልም ኣሎ ክብል ከሲሱ ነይሩ። ጌታቸው ነዚ ምስ በለን ንስርዓት ህግደፍ እውን ግብረ መልሲ ምስ ሃበን፣ ሎሚ ዓርቢ ኣብ ኣዲስ ኣበባ ኣብቲ ጉዳይ ዘተ ይካየድ ኣሎ። ፕረዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ነቶም ልኡኻት መንግስታት ወጻኢ ኣብ ዝሃቦ መብርሂ፣ ኣብቲ ክልል ዘይሕጋዊ ብምባል ዝኸሰሶ ጉጅለ እቲ ግዝያዊ ምምሕዳር ንምፍራስ ብዝፈጥሮ ጸገም ስምምዕ ፕሪቶርያ ብግልጺ ኣፍሪስዎ እዩ ክብል ተዛሪቡ። እቲ ንሱ ዝመርሖ ምምሕዳር እቲ ውዕል ብልክዕ ግብራዊ ንኽኸውን ድሌት ከም ዘለዎ ብምግላጽ፣ ገለ መራሕቲ ህወሓትን ሓይልታት ጸጥታ እቲ ክልልን ግን ንግብራውነት ናይቲ ስምምዕ ይዕንቅፉ ኣለዉ ክብል ከሲሱ። ንሱ ዝሓለፈ ሶኒ ዕግርግር ንምፍጣር ተንቀሳቒሶም ንዝበሎም ላዕለዎት ወተሃደራት ኣዘዝቲ ሓይልታት ትግራይ ሓላፊ ቢሮ ጸጥታን ሰላምን እቲ ክልል ኣጊዱ። እቶም ዕጥቂ ሒዞም ዘለዉ ሓይልታት ትግራይ ብዝወስድዎ ዘለዉ ስጉምቲ ድማ ኣብ ልዕሊ ሲቪላውያን ሰባት ከቢድ ጉድኣት ከም ዘውረደ እቲ ምምሕዳር ብሰሉስ ኣፍሊጡ ነይሩ። እንተኾነ፣ እቲ ብዶክተር ደብረጽዮን ገብረሚካኤል ዝምራሕ ዘሎ ክፋል ህወሓት፣ እቶም ነቲ ሰራዊት ዝመርሑ ዘለዉ ኣዘዝቲ ኣብቲ ክልል ሕግን ስርዓትን ናይ ምኽባር ስራሓት ከም ዝጀመሩ ብምግላጽ፣ ነቲ ግዝያዊ ምምሕዳር ንምፍራስ ዝገብርዎ ዝኾነ ዓይነት ምንቅስቓስ የለን ክብል ነጺጉ። ኣብዚ እዋን ዝበዝሓ ምምሕዳራት ዞባን ወረዳን ካብ ቁጽጽር እቲ ግዝያዊ ምምሕዳር ወጻኢ ኮይነን ከም ዘለዋ ካብቲ ክልል ዝወጹ ጸብጻባት የመልክቱ። ጌታቸው ረዳ ኣብ ውዕል ፕሪቶርያ ብምጽቃጥ ኣብዚ እዋን ካብ ዝኾነ ግዜ ንላዕሊ ምስ ኣብይ ኣሕመድ ኢድን ጓንትን ኮይኑ ክሰርሕ ከም ዝደሊ ይስትውዓል ኣሎ። ትግራይ ድሕሪ ውዕል ፕሪቶርያ መራሕታ ክሰማምዑ ኣይከኣሉን። ኣብ ክልል ኣምሓራ ዝርከቡ ዕጡቓት ፋኖ እውን ኣንጻር ማእከላይ መንግስቲ ሴፎም መዚዞም። ብውልቀ መላኺ ኢሳያስ ኣፈወርቂ ዝምራሕ ስርዓት ህግደፍ ብውዕል ፕሪቶርያ ፈጺሙ ሕጉስ ከም ዘይኮነ ባዕሉ ኢሳያስ ኣፈወርቂ ተኾሊፈ ክብል ንኣሜሪካ ብምውቃስ ነቲ ውዕል ንምፍራም ዝነበረ ሸበድበድን ናይ ኣሜሪካ ልዑል ቀጥታዊ ተሳትፎን ንወያነ ንምድሓን ዝተገብረ ድራማ እዩ ነይሩ ክብል እውን ይነቅፍ። ብድሕሪ እዚ ናይ ሰላም ስምምዕ ኣብ ክልላት ኣምሓራን ትግራይን ጸገማት ተፈጢሮም። ኤርትራን ኢትዮጵያን እውን ዝነበረን ዝምድና ፈሪሱ። እቲ ዞባ ናብ ካልእ ኣሰካፊ መድረኽ ተሰጋጊሩ። ቅድሚ 7 ዓመታት መላእ ዓለም ተስፋ ዝገበረትሉ ነገር ብለውጢ ዝመጸ ኣብይ ኣሕመድ ንኢትዮጵያ ከረጋግእ፣ እቲ ኣብ ኤርትራ ዘሎ ኣብ መንበሩ ዝሸምገለ ውልቀ መላኺ ከኣ መንገዲ የማን ክሕዝ፣ ክልቲኤን ሃገራት ዘለወን ጸጋታት ተለዋዊጠን ብሓባር ክዓብያ፣ ኣብ መንጎ ኤርትራን ኢትዮጵያን መንገዲ ባቡርን ናይ ቅጥራን ጽርግያታትን ክህነጹ፣ በዚ ከኣ ኢትዮጵያ ተጠቃሚት ወደብ ክትከውንን ካልእን ዝብሉ ተስፋታት ነይሮም። ኩሎም ግን በብሓደ ቅሂሞም ተሪፎም። እኳ ደኣ እቲ ናይ ኣብይን ኢሳያስን ዝነበረ ሰብ ዘዛርብ ፍቕሪ ናይ ዳርጋ 1 ሚልዮን ትንፋስ በሊዑ። በዚ መዓስ ኣብቂዑ? ሕጂ እውን ናይ ኣሰላልፋ ለውጢ ተገይሩ፣ እቶም መጻልእቲ ዝነበሩ ተፋትዮም፣ እቶም መፋትውቲ ዝነበሩ ተጻሊኦም፣ ሜዳ ቀይሮም ንኻልእ ዕንወት ይዳለዉ ከም ዘለዉ ወግሐ ጸብሐ ይግለጽ ኣሎ። ሕቶ ባሕሪ ኣብይ ኣሕመድ ሎሚ ወይ ትማሊ ዝጀመረ ዘይኮነ፣ ቅድሚ 7 ዓመታት ኣብ ቀዳማይ ርክብ ምስ ኢሳያስ ዝጀመረ እዩ። ብዙሕ ህዝቢ ግን ከቕልበሉ ኣይደለየን ወይ ኣይተረድኦን። ክሳብ ኣብይ ናይ ዘመንና ሙሴ እዩ፣ ኣይተዓንቅፍዎ፣ ምስ ኣብይ ዘይተደመረ ኤርትራዊ ኣይኮነን ዝብል መረዳእታ ዝነበሮም እውን ነይሮም። እቶም ሽዑ ብፍቕሪ ኣብይ ተሰኒፎም ከምኡ ዝብሉ ዝነበሩ፣ ሎሚ ኣንጻራዊ ርእይቶ ሒዞም ካብ ኣብይ ርሒቖም ክነብሩ ተቐሲቦም ኣለዉ። ኣብ ውሽጢ 7 ዓመታት ከቢድ ክሳራታት ስዒቡ። እዚ ሕጂ ኣብ ኣዲስ ኣበባ ዝካየድ ዘሎ ዘተ እንታይ ዝጭበጥ ፍረ ከምጽእ እዩ ኣብ መጻኢ ክረአ እዩ። እቲ ሰላም ከምጽእ ዝኽእል ግን ምስ ካልእ ዘይኮነ፣ እቶም መባእስቲ ኮፍ ኢሎም ምስ ዝዝትዩ እዩ። ኢሳያስ ኣብ 2018 ምስ ኣብይ ዘይኮነ፣ ምስቶም መባእስቱ እዩ ክዕረቕ ነይርዎ። ጌም ኦቨር ዝብል ቃል ተሰኪሙ ምስ ዘይመባእስቱ ምስ ኣብይ ዕርቂ ፈጺመ ምስ በለ፣ እቲ ህዝቢ ምስ መባእስትኻ ተዓረቕ ክብሎ ኣይደፈረን። እኳ ደኣ እቲ ዝበዝሐስ ተደሚርካ ምስ ተባህለ፣ እወ ተደሚረ እዩ ዝብል ነይሩ። ቀንዲ ጸገም ቀርኒ ኣፍሪቃ ከኣ ንሱ እዩ። ፖለቲከኛታት ሓዊ ይኣጉዱ፣ ህዝቢ ይጥበስ። መንእሰያት ብዝንገሮም ፕሮፓጋንዳ ተረሳሲኖም ሸዊት ዕድሚኦም ይግብሩ። ኲናት ይኸውን፣ ብዘይ ፍረ ይዛዘም። ስድራ ቤታት ይዝኽትማ፣ ፖለቲከኛታት ከኣ ምንባር ይቕጽሉ።